ንሎሚ ሰንበት ንግሆ 10 ጉንበት ዝተዳለወ ዜና እንሆ። ዜና ዘቕርበልኩም ሽሻን ምስግና እየ። ብርእስታቱ ብምፍላም ምሉእ ትሕዝትኡ ከስምዓኩም እየ። ሰናይ ምክትታል። ማዕከን መኸተ ኮቪድ-19 ንምስሳን ገንዘባውን ንዋታውን ኣበርክቶ ተገይሩ። ኣብ ምምሕዳራት ከባቢ ዓዲ ሓርን ዓዲ ወግርን ንዋታውን ዓይነታውን ደገፍ ተገይሩ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 4 ሚልዮን ዓሪጉ። ኤውሮጳዊ ሕብረት ብሰንኪ ሕማም ኮሮና ቫይረስ ንዝተሃስያ ኣባል ሃገራት ህጹጽ ደገፍ ንምግባር ወሲኑ። ዜና ብዝርዝር። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገር ዝነብሩ ዜጋታት በብዝሰርሕሉ ትካል፣ ምምሕዳራት፣ ኩባንያታት፣ ማሕበራት፣ ከምኡውን ብውልቅን ብስድራ ቤትን ኣብ ወጻኢ ዝነብሩ ድማ በብውዳቤታቶምን ካልእ መልክዓትን ገንዘባውን ንዋታውን ኣበርክቶ ይገብሩ ኣለዉ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ኩባንያ ህንጻ ሳዋ 548 ሽሕ ናቕፋ፣ ሰራሕተኛታት ኩባንያ ህንጸት ኣባይትን ልምዓትን ሙሳ ዓሊ 290 ሽሕ ናቕፋ፣ ስማ ክትጥቀስ ዘይደለየት ኣብ ከተማ ስታቫንገር ኖርወይ ትቕመጥ ኤርትራዊት ስድራ ቤት 200 ሽሕ ናቕፋ፣ ኮርፖሬሽን ነዳዲ ኤርትራ 145,173 ናቕፋ፣ ሰራሕተኛታት ፋብሪካ ኦክስጅንን ኣስቲሊንን ናይ ወርሒ ደሞዞም ብጠቕላላ 54,640 ናቕፋ፣ ልምዓት ማይ ምምሕዳር ዞባ ዓንሰባ 34,018 ናቕፋ፣ ሆቴላት ከተማ ከረን 12,600 ናቕፋ፣ ፋብሪካ ክርቢትን ሽምዓን ኣፍሪቃ 10,104 ናቕፋ፣ ፋርሻ መሸጥን መኻዚኖን እኽሊ 10,200 ናቕፋ፣ ፒዘርያ ናፖሊ 10,000 ናቕፋ፣ ፒዘርያ ኤንድ ስፓጌቲ ሃውስ 10,000 ናቕፋ፣ ምክፍፋል ኮካ ኮላ ላልምባ ከረን ድማ 10,000 ናቕፋ ወፍዮም። ብዘይካዚ ምምሕዳራት ከባቢ ንኡስ ዞባ ጾሮና ብጠቕላላ 245,225 ናቕፋን 30 ኩንታል እኽልን 13 ጥሪትን፣ ምምሕዳር ከባቢ ዓዲ ዓጓ 30,000 ናቕፋ፣ ምምሕዳር ከባቢ ዓዲ ቆቋ 26,372 ናቕፋ፣ ምምሕዳር ከባቢ ዓዲ ሃንሱ 16,376 ናቕፋ፣ ምምሕዳር ከባቢ ዓዲ ያቕነ 13,888 ናቕፋ፣ ትካል ተኽለ ደበሳይ ገጀረት 10,000 ናቕፋ፣ ሉና ሆቴል ባጽዕ 10,000 ናቕፋ፣ ምምሕዳር ከባቢ ሽንድዋ 10,000 ናቕፋ፣ ፊያሜት ፎቶ ስቱዲዮ 10,000 ናቕፋ፣ ማሕበር መተዓብይቲ ደቂ ባጽዕ 10,000 ናቕፋ፣ ማሕበር ምትሕግጋዝ ቅዱስ ጊዮርጊስ ነበርቲ ንእሽተይ ገጀረት 10,000 ናቕፋ፣ ምምሕዳር ከባቢ ጋርባናባ 6,000 ናቕፋ፣ ምምሕዳር ከባቢ ጎስ 5,817 ናቕፋ፣ ሰላም ሆቴል ባጽዕ 5,000 ናቕፋ፣ ቤት ጽርበት ዕንጸይቲ ቢሆን ተኽሉ 5,000 ናቕፋ፣ ኳራ ሶላር ኤሌክትሪክ 5,000 ናቕፋ፣ ማሕበር ኣፍረይቲ ንህቢ ኣባሓኒ ሰገነይቲ 5,000 ናቕፋ፣ ወናኒት መዕረፊ ኣጋይሽ ደብረ ሲና 5,000 ናቕፋ፣ ሱፐርማርኬት ኢትዮጵያ ገብረ ገርግሽ 5,000 ናቕፋ፣ ሬድ ኦቨን ፓስቸርያ 3,000 ናቕፋ፣ ቢበርሲ ዶናት ሃውስ 3,000 ናቕፋ፣ ንኡስ ዞባ ኣራዕታ 2,089 ናቕፋ፣ ኮሚተ ህዝባዊ በዓላት ኣራዕታ 451 ናቕፋ፣ ሃማደኤ ጨንፈር ዓዲ ተከሌዛን 2,000 ናቕፋ፣ መስርሕን መሸጥን ወርቂ ብርሃነ ድማ 2,000 ናቕፋ ኣብ ሕሳብ ሃገራዊ ባንኪ ኣታዊ ገይሮም ኣለዉ። ብተመሳሳሊ ማሕበር ኣፍረይቲ ናይ ጸባ ከብቲ ሰገነይቲ 5,000 ናቕፋ፣ ጂቲ ውጽኢት ኣለሚንዩም ዓዲ ጓዕዳድ 5,000 ናቕፋ፣ ማሕበር ምትሕግጋዝ መካነ ገነት ፓራዲዞ 5,000 ናቕፋ፣ ብሕታዊ ትካል ፕሮግረስ ሰርቪስ ስቴሽን 10,000 ናቕፋ፣ ማሕበር ምትሕግጋዝ ስንኩላን ብርሃን 1,000 ናቕፋ፣ መጸገንን መሸጥን ፍርጅን ሓጻቢትን ፊደል ግዴዎን 1,000 ናቕፋ፣ ምምሕዳር ከባቢ ቦጎስ 10,000 ናቕፋ፣ ጽርበት ዕንጸይቲ ደሃብ ተኽለ ገርግሽ 500 ናቕፋ፣ ብርክት ዝበሉ ዜጋታት ድማ ብውልቅን ብስድራ ቤትን ልዕሊ 80,000 ናቕፋ ኣበርኪቶም። ብኻልእ ወገን ነባሪት ከተማ ከረን ስድራ ቤት ኣቶ ሃብተ ሚካኤል ብርሃንን 11 ተኻረይቲ ናይ ሰለስተ ወርሒ፣ ተቐማጣይ ኣውስትራልያ ኣቶ ጣዕመ ገብረየሱስ ኣብ ከተማ ከረን ኣብ ዝርከብ ገዝኡ ንዝነብሩ ሰለስተ ተኻረይቲ ናይ ሓደ ወርሒ፣ ተቐማጢት ሽወደን ስድራ ቤት ኣቶ ኣብርሃም ተስፋይ ቀለታ ድማ ኣብ ዓዲ ተከሌዛን ኣብ ዝርከብ ኣባይታ ንዝነብሩ ኣርባዕተ ተኻረይቲ ናይ ክልተ ወርሒ ክራይ ሓዲጎምሎም ኣለዉ። ኣብ ምምሕዳራት ከባቢ ዓዲ ሓርን ዓዲ ወግርን ንኡስ ዞባ መንደፈራ ንዝወጸ መምርሒታት ኣኽቢሮም ኣብ ቤቶም ተሓይቦም ንዝርከቡ ጽጉማት ወገናት ብሰብ ጸጋን ኣሃዱታት ሓይልታት ምክልኻልን ዓይነታዊ ደገፍ ይግበር ኣሎ። በዚ መሰረት ኣብ ምምሕዳር ከባቢ ዓዲ ሓርን ዝተዋጸ 70 ኩንታል እኽሊ፣ 2 ኩንታል ዓደስን ካልእ ኣህለኽትን ክዕደል እንከሎ፣ ኣብ ምምሕዳራት ከባቢ ዓዲ ወግሪ ድማ ሰብ ጸጋ ዘበርከትዎ 50 ኩንታል እኽሊ ብተመሳሳሊ ኣገባብ ተመቓሪሑ። ብዘይካዚ ካብ ዝተፈላለያ ኣሃዱታት ሓይልታት ምክልኻል ዝተዋጸ ኣስታት 80 ኩንታል እኽሊ፣ ፊኖ፣ ሽኮርን ዓደስን ከምኡውን 220 ሊትሮ ዘይቲ፣ ካብ ኣሜሪካ ዝመጸት ወይዘሮ ገነት ተኽለ ድማ 10 ኩንታል ሩዝ ዘጠቓልል ሓገዝ ኣበርኪቶም። ብኻልእ ወገን ተቐማጢት ኣሜሪካ ወይዘሮ ልተዝጊ ብርሃነን ኣርባዕተ ተኻረይቲ ካብ ወርሒ ሚያዝያ ክሳብ ዘይተወሰነ ግዜ፣ ነባሪ ዓዲ ጥልያን ኣቶ ቀልኣብ ኦባጽየን ንኽልተ ተኻረይቲ ን2 ወርሒ፣ ተቐማጢት ኣሜሪካ ስድራ ቤት ኣቶ ፍጹም ብርሃነን ሰለስተ ተኻረይቲ ናይ 3 ወርሒ፣ ኣቶ ተስፉ ገብረሂወት ንሽዱሽተ ተኻረይቲ ናይ 2 ወርሒ፣ ኣቶ ተስፋንኪኤል ክፍላይ ንኽልተ ተኻረይቲ ን2 ወርሒ፣ ኣቶ ይርጋኣለም ይሕደጎ ንሸውዓተ ተኻረይቲ ናይ 1 ወርሒ፣ ወይዘሮ ኣዘለሽ ዑቕባልደት ንኽልተ ተኻረይቲ ናይ 2 ወርሒ፣ ተቐማጢ ኣሜሪካ ስድራ ቤት ኣቶ ኣፈወርቂ ገብረገርግስ ንሰለስተ ተኻረይቲ ናይ 2 ወርሒ፣ ተቐማጢ ካናዳ ኣቶ ተስፋ ኣንድራስ ኣብርሃ ንሓሙሽተ ተኻረይቲ ካብ ወርሒ ሚያዝያ ጀሚሩ ክሳብ ኮሮና ዝጠፍእ፣ ተቐማጢ ኖርወይ ኣቶ ኣብርሃም ጸጋይ ንኽልተ ተኻረይቲ ካብ ጉንበት ክሳብ ኮሮና ዝጠፍእ፣ ተቐማጢት ኣሜሪካ ወይዘሮ መብራት ተወልደ ንሓንቲ ተኻራይት ስድራ ን6 ወርሒ፣ ወይዘሮ ምጽላል ገብረመድህን ንሰለስተ ተኻረይቲ ናይ 1 ወርሒ፣ ስድራ ቤት ነፍስሄር ገብረመድህን ዓንደማርያም ንሽዱሽተ ተኻረይቲ ናይ 1 ወርሒ፣ ኣቶ ተስፉ ገብረኣብ ድማ ንሰለስተ ተኻረይቲ ናይ 2 ወርሒ ክራይ ገዛ ሓዲጎምሎም። ብዘይካዚ ተጋዳላይ ተስፋጽዮን ገብረእግዚኣብሄር ካብ 3 ሚያዝያ ጀሚሩ ብቐጻሊ ን10 ጽጉማት መዓልታዊ ንነፍሲ ወከፎም 10 ባኒ ይዕድል ከም ዘሎ ወኪል ኤሪና ሓቢሩ። ትማሊ 9 ጉንበት ኣብ ከተማ ዓሰብ ኣብ ትግባረ ዝወጹ መምርሒታት ምዝናይ ከም ዝተንጸባረቐ ወኪል ኤሪና ሓቢሩ። ብቐንዱ ኣብ ዕዳጋ ስጋን ድኳናትን ዝተራእየ ብዝሒ ሰባት ነቲ ዝወጸ መምርሒታት ዝጥሕስን ዕቱብ ምክትታል ዘድልዮን ምዃኑ እቲ ወኪል ብተወሳኺ ገሊጹ። እቲ ኣብ ምግታእ ናይቲ ለበዳ ተመዝጊቡ ዘሎ ውጽኢት እወታዊ እኳ እንተኾነ፣ ብደረጃ ዓለም ዘሎ ኩነታትን ተላባዒ ባህሪ ናይቲ ቫይረስን ኣብ ግምት ብምእታው፣ ዜጋታት ንቕጥዕታት ማሕበራዊ ምርሕሓቕ ኣብ ገዛ ምሕያብን ጽሬት ኣእዳውን ብጥብቂ ከተግብሩ ይግባእ። እዚ ከምዚ ኢሉ እንከሎ፣ ዋሕዲ ቀረብ ምስምስ ብምግባር ሰብ ድኳናት ኣብ ሃለኽቲ ነገራት ዝገብርዎ ዘለዉ ዘይሕጋዊ ወሰኽ ክትትል ዘድልዮ ተርእዮ ኮይኑ ኣሎ። ብተመሳሳሊ፣ ትማሊ ኣብ ዕዳጋታትን ቀንዲ ጎደናታትን ከተማ ኣስመራ ዝተራእየ ዕሙር ምንቅስቓስ፣ ከምኡ እውን ኣብ ድኳናት ሕድሪ ክረአ ዝቐነየ ብዝሒ ተገልጋሊ ነቲ ዝወጸ መምርሒታት ዝጠሓሰን ንሓደጋ ዘቃልዕን ስለ ዝኾነ፣ ዝምልከቶም ኣካላት ተወሃሂዶም ጥቡቕ ምክትታል ክገብሩሉ ኣብ ዘሰላስልዎ መደባት ድማ ቅጥዕታት ማሕበራዊ ምፍንታት ብዕቱብ ከተግብሩ የድሊ። ክቡራት ሰማዕትና፣ ዜና ውሽጢ ሃገር ኣብዚ ይዛዘም። ዜናታት ወጻኢ ድሕሪ ዝሓጸር መሰጋገሪት ክምለሰኩም እየ። ምሳና ጽንሑ። ዜና ወጻኢ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 4 ሚልዮን፣ ቁጽሪ ዝሞቱ ድማ ናብ ልዕሊ 278 ሽሕ ክብ ከም ዝበለ ጸብጻባት ሓቢሮም። ኣስታት 1.4 ሚልዮን ድማ ብዝተገብረሎም ሕክምናዊ ናብየት ሓውዮም ካብ ሆስፒታል ከም እተፋነዉ ተሓቢሮም። ኣብ ሩስያ ንሻድሻይ ተኸታታሊ መዓልታት ልዕሊ 10 ሽሕ ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ናብ ኣስታት 188 ሽሕ ዓሪጉ ኣሎ። ኣብ ኢጣልያ ድማ ቁጽሪ ዝሞቱ ናብ ልዕሊ 30 ሽሕ ክብ ክብል እንከሎ፣ ቁጽሪ ሓድሽ መልከፍቲ ግና ብተዛማዲ ኣንቆልቂሉ ኣሎ። ኣብ ኣህጉር ኤውሮጳ ኣብ ዝሓለፈ 24 ሰዓታት ልዕሊ 30 ሽሕ ሓድሽ መልከፍትን ትሕቲ 3 ሽሕ ሞትን ከም ዝተመዝገበ ዝጠቐሱ ጸብጻባት፣ በዚ ተዛማዲ ምንቁልቋል ሞት ዝተባብዓ ሃገራት እታ ኣህጉር ካብ ዝመጽእ 11 ጉንበት ተወሳኺ ምፍኳስ እገዳታት ከም ዘካይዳ ኣፍሊጠን ኣለዋ። ስዊዘርላንድ ብወገና ዶባታ ካብ ኣህጉር ኤውሮጳ ንዝመጹ ገያሾ ክፉት ክትገብሮ ወጢና ከም ዘላ ክፍለጥ ተኻኢሉ ኣሎ። እንተኾነ ግን፣ ክኢላታት ጥዕና እቲ ቁጠባ ንምብርባር ዝወስድ ዘሎ ምፍኳስ እገዳታት ንተወሳኺ ለበዳን መቕዘፍትን ባብ ዘርሑ ምዃኑ ብምግላጽ ይቃወምዎ ኣለዉ። ክቡራትን ክቡራን ሰማዕትና፣ ንሰዓት ዝተዳለወ ዜና ኣብዚ ይፍጸም። ዝተረፉ ትሕዝቶታትና ትከታተሉና ደጊምና ብኽብሪ ንዕድም።